بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እነሆ እምበኣር ኣገዳሲ ነጥብታት ምስ ናይ ረመዳን ዝተተሓዘ ንሰምዕ ወይ ድማ ንርኢ ኣለና። እዚ እንጠቕሶ ዘለና ከምቲ ኣብቲ ዝሓለፈ ዝጀመርናዮ መድሃኒት በብዓይነቱ ኣብዚ እዋንና መጺኡ ዘሎ እሞ ምስቲ ረቢ ስብሓን ወተዓላ ነቲ ስያም ሕዱድ ገይሩሉ ዘሎ ካብ ዝብላዕን ካብ ዝስተይን ካብ ጾታዊ ርክብን ከምኡ ድማ ጓል ኣንስተይቲ ካብ ኣልሓይድ ወኒፋስ ጽግያትን ክሕርሲ ናይ ደምን ዘለዋ እዚ ንስያም ከም ዘበላሹ ፍሉጥ እዩ ማለት እዩ። እንተኾነ ግን እዚ ሓድሽ ነገራት መጺኡ ዘሎ ብሕክምና ዝመጸ ኣብ ሕማም ዘለዉ ሰባት ዝጥቀምሉ የፍጥር ዶ ኣየፍጥርን ዝብል ነዚ ዑለማእ ዝሃብሉ ትንታኔ ንዑ ኢና ንርኢ ዘለና ማለት እዩ። ናይ ሎሚ ድማኒ ብዛዕባ ቀጥረቱል ዓይን ኣብ ዓይኒ ወይ ብዓይኒ ዝውሰድ መድሃኒት ንስያምካ የበላሹ ዶ ኣየበላሽውን? ነጥቢ ናይ ዓይኒ እንተ ደኣ ተጠቂምካ ኣብ ቀትሪ ጣዕሙ እውን ምናልባት ኣብ ጎረሮኻ እንተ ደኣ ኣስተማቒርካዮስ ንስያምካ ይነክእ ዶ ኣይነክእን ዝብል ኣብ ዑለማእ ክልተ ርእይቶ ኣሎ ማለት እዩ። ንሱ ድማኒ ብዛዕባ እቲ ኮሕሊ ምጥቃም ክትጥቀም ኣለካ ዶ ኣይጥቀምን ዝበሉ ቀዳሞት ዝነበሩ ዑለማእ ብኡ ተመርኪሶም ክልተ ርእይቶ ኣለዎም ማለት እዩ። ቀዳማይ ኣነሁ ላ ዩፈጥር ድብል እዩ። ብዓይኒ እትወስዶ መድሃኒት ነጥቢ ዝኾነ ይኹን ነጥብታት እዚ ንስያምካ ኣይነክእን እዩ፣ ስያምካ ሰሒሕ እዩ ይብሉ ማለት እዮም። ወሁወ መዝሀብ ኣልሓነፍያ ወሻፍዕያ፣ ኣሕናፍ ከምኡ ድማ ሻፍዕያ ከምኡ ይብሉ ማለት እዮም። ወየስተድሉና ቢኣነሁ ላ መንፈዝ በይነ ኣልዓይኒ ወልጀውፍ፣ ዓይንን ከብድን ርክብ የብሉን፣ ብዓይንኻ ገይሩ ናብ ከብድኻ ክበጽሕ ኣይክእልን ይብሉ ማለት እዩ። ወኢዛ ካነ ከዛሊክ ፈኢነሁ ላ ዩፈጥር፣ እንተ ደኣ ምስ ዓይኒ ናብ ከብዲ ርክብ ዘይብሉ ኮይኑ ድማኒ ነቲ ስያምካ ዝነኽኦ የለን። ምኽንያቱ ካብ ዝብላዕን ካብ ዝስተን ኢኻ ተኸልኪልካ ዘለኻ። እዚ መድሃኒት ኣብ ዓይንኻ ተንጥቦ ዘለኻ ድማኒ ናብ ከብዲ ክበጽሕ ኣይክእልን ይብሉ። ቃለ ነወዊ፣ ኢማም ነወዊ ረሕመቱላህ ዓለይህ እንታይ ይብል? ሊኣነ ልዓይን ለይሰት ቢጀውፍ፣ ዓይኒ ሓደ ዓሚቑ ነገር ኣይኮነን፣ ዘዋህልል ነገር ወይ ድማኒ ከም ከብዲ እዩ ክንብሎ ኣይንኽእልን ኢና። ወላ መንፈዝ ሚንሃ ኢለ ልሓልቕ፣ ናብ ጎረሮ እውን ደብጽሕ የብሉን። ካብቶም ኣሕናፍ ሰርከሲ ዝተባሃለ እውን መብሱጥ ዝተባሃለ ዓብዪ ክታብ ኣሎ ናይ ኣሕናፍ። እንታይ ይብል? ወልእክትሓሉ ላ የዱሩ ሳኢም፣ እንተ ደኣ ጸዋማይ ዓይኑ ተኳሒሉ ንጾም ኣይነክእን እዩ፣ ኣይጎድእን እዩ። ወኢን ወጀደ ጣዕሙሁ ፊ ሓልቂሂ፣ ወላ ኮብ ጎረርኡ ጣዕሚ እንተረኸበ ይብል። ስለዚ ድማኒ ካብዚ ተበጊሶም ዑለማ ነዚ ብዓይንኻ ዝውሰድ መድሃኒት ንስያምካ ኣይጎድእን እዩ ይብሉ ማለት እዮም። እቲ ሓዲስ ኣነሁ ኣመረሁ ቢልኢስሚድ ዕንደ ኖም፣ ክትድቅስ ከለኻ ኢስሚድ ተጠቀም ኢኻ፣ ልየተቂሂ ሳኢም ድብል ሓዲስ ሰሒሕ ኣይኮነን ማለት እዩ። እሞ ሰሒሕ ካብ ዘይኮነ እዚ ዓይኒ ድማኒ ናብ ከብዲ ከብጽሕ ስለ ዘይክእል ብዓይንኻ ድውሰድ ወይ ናይ ዓይኒ ነጥቢ ኣብ ቀትሪ ናይ ረመዳን ትጥቀመሉ ንስያምካ ኣየባላሽውን እዩ ይብሉ ማለት እዮም። ጠይብ፣ ካሊእ ድማኒ ዑለማእ ዝጠቀስዎም ብዛዕባ እዚ መድሃኒታት እዚ ኣሎ። እንታይ ዓይነት መድሃኒት እዩ? ኣልኣቅራሱ ለቲ ትውደዑ ታሕተ ሊሳን፣ ኣብ ትሕቲ መልሓስ ዝውሰድ መድሃኒት ኣሎ። እዚ መድሃኒት ደካትራ እንታይ ይብሉኻ? ብፍላይ ናይ ልቢ ሕማም ዘለዎም እዮም። ኣብ ትሕቲ መልሓስካ ኣቐምጥ ኣብሉኻ፣ ትጽናሕ ኣብ ትሕቲ መልሓስካ ከይተፈለጠካ ኣብኡ ከላ ትሓቅቕ ማለት እዩ። እዚ ኸ የፍጥር ዶ ኣየፍጥርን ዝብል ሕቶ ምስ ተሓተቱ፣ እወ እዚ መድሃኒት እዚ ኣብ መልሓስ እኮ ወላ እንተተቐመጠ ንደም ወይ ድማኒ ነቶም ሃንደበት ናይ ሕማም ናይ ልቢ ዘለዎም ንዖም ዝወሃብ እዩ እዚ። እዚ ድማኒ ኣብ ትሕቲ መልሓስ ወላ እንተንበርካዮ ቀልጢፉ ዝሓቅቕን ወላ ሓንቲ ትሕዝቶ ዘይብሉን እዩ ይብሉ ማለት እዮም። ከምኡ ስለ ዝኾነ ሕክሙሃ ህያ ጃኢዛ፣ ፍቑድ እዩ ይብሉ። ሊኣነሁ ላ የድኹሉ ሚንሃ ሸይኡን ኢለ ልጀውፍ፣ ናብ ከብዲ ደብጽሕ ነገር የብሉን። ብቐጥታ ምስ ሰራውር ኣብ ትሕቲ መላሓስካ ምስ ኣቐመጥካዮ ብቐጥታ ናብቲ ናይ ልቢ ንዑ ዝኸውን መድሃኒት ደኣ እምበር ናብ ከብዲ ዝበጽሕ ኣይኮነን። በል ቱመሱ ፊል ፈም፣ ኣብ መልሓስካ ጌና እንከሎ ሓንሳብ ከይጸንሐ ዝሓቅቕ እዩ ማለት እዩ። ወዓላ ሃዛ ፈለይሰት ሙፈጢራ፣ ስለዚ እምበኣረይ ሙፈጢራ ኣይኮነን፣ ንስያምካ ኣይነክእን እዩ ይብሉ ማለት እዮም። ካሊእ እውን ዑለማእ ዝጠቕስዎ ሓደ ናይ ሕክምና መሳርሒ ኣብ ከብድኻ ዝኣቱ ኣሎ፣ ሚንዛር እብልዎ፣ መርኣዪ እዩ ማለት እዩ። እዚ ሚንዛር እዚ እንታይ እዩ? ነዊሕ ከም ገመድ ዓይነት ድመስል ስልኪ እዩ። ረቂቕ ዝኾነ ወይ ድማ ፍኹስ ዝበለ እዩ። ብመልሓስ ገይሩ ብጎረሮ ገይሩ ናብ ከብዲ ይበጽሕ ማለት እዩ። ፋኢዳ ወይ እቲ ጥቕሚ እዚ ሓካይም ደእትዎ እዚ ሚንዛር እዚ፣ እዚ መስኣሊ እዚ እንታይ እዩ? ኣነሁ ዩሰዊሩ ፊል መዒዳ ሚን ቁርሓ፣ ድኾነ ይኹን ረኽሲ እንተ ደኣ ኣሎ ኮይኑ ኣብ ከብዲ ንሳ ምስ ኣተወት ትስእል ማለት እዩ። ስኢላ ተውጽእ፣ እንታይ ከም ዘሎ ኣብ ከብዲ ተርእዮም ማለት እዩ። ወይ ድማ እንተኾነ ይኹን ኣብ ከብዲ ሓደ ሕማቕ ነገር እንተ ደኣ ኣሎ ኮይኑ ንዓ ክስሕብዋ እንተ ደኣ ደልዮም ነዚ ስልኪ ዝበልናዮ ናብ ውሽጢ ከብዲ ዘእትውዎ እዩ። እሞ እዚ እንታይ እዩ ንስያምካ እንተ ደኣ ኣትዩ እዚ ስልኪ እዚ እሞ ስኢሉ እንተ ደኣ ድወጽእ ኮይኑስ የፍጥር ዶ ኣየፍጥርን ይብሉ ማለት እዮም። ወልዑለማ ኣሳቢቁን ተከለሙ ዓላ ሚስሊ ሃዛ፣ ነዚ ድመስል እቶም ቀዳሞት ጌና እዚ ሕክምና እዚ ከይበጽሐ ከሎ ነዚ ዝመስል ድተዛረብዎ ኣሎ ማለት እዩ። እንታይ እዩ? ሓደ ሰብ እንተ ደኣ ዑንቂ ንምሳሌ ኣብ ከብዱ ኣትያ ኣብ ረመዳን እሞ ድማኒ እንተ ደኣ ወፂኣሲ እንታይ ሕኩም ኢሎም ተዛሪቦምሉ ነይሮም ማለት እዮም። ሕጂ ልክዕ ከምኡ ድማኒ ይኸውን ኣሎ፣ ምስቲ ተዛረብሉን እዚ ሕጂ ተረኺቡ ዘሎን ሓደ ይመሳሰል ኣሎ ማለት እዩ። ጅምሁር ኣህልል ዕልም ዝበዝሑ ዑለማ እንታይ ኢሎም? ኣነ ሃዛ ይፈጥር ኢሎም፣ እዚ ጉዳይ እዚ የፍጥር ኢሎም። ምኽንያቱ ናብ ከብዲ ድኣቱ ነገር ስለ ዝኾነ፣ ፈኩሉ ማ የሲሉ ኢለል ጀውፍ ይፈጥር፣ ኩሉ ናብ ከብዲ ድበጽሕ ነገር የፍጥር እዩ። ስለዚ እዛ ሓፂን እዚኣ ትኣቱ ደላ ኣትያ ስኢላ ትወፅእ ደላ ኣብ ከብዲ ስለ ዝበፅሐት ተፍጥር እያ ዝብሉ ዑለማ ኣለዉ። ኢላ ኣልሓነፊያ እንታይ ይብሉ ማለት እዮም? እሽተረጡ ሓንቲ ቅድመ ኩነት እንተ ደኣ ኣጋጢማ እወ ተፍጥር እያ፣ እዚኣ እንተ ደኣ ደየጋጢማ ግን ኣይተፍጥርን እያ ኢሎም። እንታይ እዩ ንሱ ድማ ኣትዩ ኣብኡ ኮፍ ድብል ተኮይኑ እወ የፍጥር ኢሎም። ኣትዩ ግን ዝወፅእ እንተ ደኣ ኮይኑ ኣየፍጥርን እዩ ይብሉ ማለት እዮም። ስለዚ በዚ ርእይቶ ናይ ኣሕናፍ ኣትያ ስኢላ ስለ ትወፅእ ደላ ኣይተፍጥርን እያ ማለት እዩ። ወላኪን ዩስተስና ሚን ዛሊክ፣ ምስ እዚ ግን ተታሒዙ ክረኣይ ዘለዎ ጉዳይ ኣሎ ይብሉ ዑለማ። እንተ ደኣ እዛ ትኣቱ ደላ ስልኪ ናብ ውሽጢ ከብዲ በጺሓ ትስእል ደላ፣ ኣብኡ ዝልከይ ነገር እንተ ደኣ ኣለዋ ኮይኑ፣ ተለኽያ ትኣቱ እንተ ደኣ ኮይና፣ እሞ እቲ ዝልከይ ድማኒ ከም መግቢ ዓይነት እንተ ደኣ ኮይኑ ኣብ ከብዲ ኣትዩ፣ ስኢላ ክትወጽእ ከላ ኣብኡ ተሪፉ ከም መግቢ ዘገልግል እንተ ደኣ ኮይኑ፣ እዚ የፍጥር እዩ ይብሉ ማለት እዮም። እንተ ደኣ ከም መግቢ ዘየገልግል ኮይኑ ግን፣ ዝኾነ ይኹን ኣብ ከብዲ ዝተርፍ ነገር ዘይብሉ እንተ ደኣ ኮይኑ ግን፣ እዚ ነቲ ስያም ኣየበላሽውን እዩ ይብሉ ማለት እዮም። እዚ ናይ ሎም መዓልቲ ትሕዝቶና እዩ። ኣብ ካሊእ ትሕዝቶ ክሳብ ንራኸብ፣ ነስተውዲዕኩም ላህ፣ ወሰለ ላሁ ወሰለመ ዓላ ነቢይና ሙሐመድ።